ሓወይ ሓወይ ምባል ግደፍ እዮም ፍሩያት ኣእንትኺ ክነይ ሓሊፈን ዝጥምቱ ኣለወን ድዩ ንፈርሕ ኣለኹ ምልዓት ኣእንትኺ ተኺልካ ዘይጥመት ሓይሊ ኣለዎም ከመይ ለቃኒዒ ክጥምተኪ እቲ ናብ ካልኦት ጥምትሉ ግዜስ ኢለ ኣርእን ፍትኺ ኣብለን ፍትወተይ ብቓላት ዝግለፅ እንተዝኹን ኣይመሓሸኒ ኩሉ መገለፅኩልኩም መዕረፍኩም ንኣኺ ምፍታው ግን ዕረፍቲ ዝርከቡ ኣይመስለንን ኣንተ ፀሒ ወጋሕታ ንእባ ሓግዝን ንፅለል ብፍቕሪ ዕላለ ፀወታና ዋዛ እናመሰለ የሰቂንሎም ስቃያትካ ኢልዩ ስቃይ ትብል ቃል ንካልእ ዝኸፍአ እናዘከርትኒ ኮይናስ ኣይፈትዋን እዩ ብዘይካ ስቃይ ንኡ ዝገልፅ ቃል ክረክብ ኣለኒ ፍቕሪ ምስቃንዛ ስቃይ ምረት ተሓዊሱ ዝገልፀሉ እዋን መዓሚኒ ኣይቀበሎን እዩ ንኣኸ ምፍቃር ቃንዛ ኣይኮነን ስቃይ እውን ኣይኮነን በቃ ካልእ ቃላት ዘይተረኸቦ ስምዒት እዩ ከም ሓይሊ ወጋሕታ ከም ሓይሊ ምስባርኣቶም ከም ሚስጥር ፀሓይ ገና መግለፂ ኣይረኸብኩሉን ግን ካብታ ዝፈልጠኪ ኣትሒዘ ክሳብ ሕጂ ፍሉይ ገፅ ኣይረኣኹልክን ኣበያሎ ኩራኺ ኣበያሎ ሸቕሎትኪ ኣበያሎ ንብቓትኪ ኣበያሎ ተፅቢትኪ ኣበያሎ ትምኒትኪ ኣበያሎ ሕልምኺ ኣብ ገፅካ ይረኣኹውን ኣብ ኣከዳድናኹን ኣይረኣኹውን ሰለበለዎም ከም ማይ ደርሑ ኣብ ቀላይ ሰለል እናበልክ ክትገዲእ እንከለኺ ዘይስራቅ ጠማቲ ምኣሳሎም ኣንቲ እንታይ ገይረኪ ብሓቂ ድሕኻ ተፍቀረኒ ኣምላኽ ካብ ዝኩሉ ፍጥረቱ ዘጉደላ እንተሓለ እዚኣዮም ስለምንታይ በሊ ከም ተፍቅረኒ ቀሊኡ ከርእኒ ዘይከኣለም ምንስኽን ክሕሉ ዝመልኣኒ ሕድኣት ዘይረኣዮም ሻቅሎተይ ከም ኢሉ ክርድኦም ዝርዳእለየለን ንስኸ እንተ ኣስተውል ክሎ ይኽእሉ እዩ ኣንተ ብራቕ ፀሓይ በጃኻ ክልምነኪ ንዝረኸብከ ወዲ ሓወይ ኣይትበሊ ሓወይ ሓወይ ክትብልም እንከለኺ ለበይ እናተማሕወት ጉድ ረኺበም ፍርሑን ኣለኒ ዘይንበብ ውሽጢኸ ከም ድቕደቕ ፀላ መቃብር ኮይኑ ዘፍራሕኒ ግዜ የሎም እናሻዕ ካብ ለሳንኪ ዘይርሕቓ ልምሉማት ቃላቲ ንመኣደይ ካሸምዑ ተጠንቀቕ በጃኺ ኩሉ ሓዊ ክኸውን ኣይክኽእልን እዩ ኩሉ ፈታዊ ሰና ክኸውን ኣይክኽእልን እዩ ኣፍ ቅሪከ ዝብል እንተተረኸቡን ኣይከማይን ኣሓሌልከ ዝብል እንተተረኸቡን ኣይከማይን ሕጂውን ክልተ ነገር ከባኺ ዝድልዩና ኣለዎም ሓደ በጃኺ ንኩሉ ሓወይ ኣይትበሊ ሓወይ እናበልክኒ ሓዊ ተዘርእኒ ሓወይ እናበልክኒ ኣፍ ቃሪኺ ኮይኖም ክልተ በጃኺ ውሽጢኺ ኣብ ቅድሚ ቅልዕ እዮ ስሓክን ንብቓትክን ብመዓረ ክፈልጥዩ ብሓገይ ሽዑ ፍቕረይ ዝመልኣለይ